Thank you for your warm welcome and thank you for your hospitality here in Djibouti. Djibouti is a highly valued partner for European Union. I've just visited the ships at sea serving the EU naval operations Aspides and Atalanta, and it's a pleasure to be here with you today. Seeing our sailors at work reminds me and reminds all of us that the freedom of navigation cannot be taken for granted. It must be protected every single day. For 2 decades, Djibouti has been one of the European Union's closest maritime security partners in the region. ስለዚህ ጅቡቲ እዚኣ ገዳሲት ፓርትነር ናይ ኤውሮጳ ሕብረት ምዃና እያ ትነግር ዘላ ካያ ካላስ ፎሬን ሚኒስተር ናይ ዩሮፒያን ዩኒዮን እያ ኢትዮጵያ ከይዳ ነይራ ምስ ብልፅግና ምስ ኣቢ እውን ተራኺባ ነይራ ብዛዕባ ዝበለቶ ግዜ ተረኺባ ከምፃልኩም እየ ዝያዳ ግን ኣብ ጅቡቲ ከይዳ ነቲ ሓይሊ ባሕሪ ኣለዎም ኤውሮፓን ናይ ጀርመን ዲ ዋላ ናይ ገለ ሓይሊ ባሕሪ እውን ኣሎ ምስኦም ኣብቲ ባሕሪ ኣትያ ነቲ መንገዲ ናይ ባሕሪ እውን ከም ዝተዓዘበት እዩ ዝንገር እያ ገሊፅ ኣብ ሶሻል ሚድያ ናታ ኣውፅያቶ ነይራ ጅቡቲ ድማ ኣዝያ ኣገዳሲት ኣካል ፓርትነር ናይ ኤውሮጳዊ ሕብረት ከም ዝኾነት ኤውሮጳ ሕብረት ድማ ልዕሊ ማንም እዚ መንገዲ ባቤል መንደብን እዚ ቀይ ባሕርን ልዕሊ ማንም ኮንቲነንት ኤውሮጳዊ ሕብረት እዩ ዘገድስ ምክንያቱ እቲ ዝዓበየ ዕዳጋ ናይ ዓለምና ኤስያ እዩ ቻይና በሎ ጃፓን በሎ ደቡብ ኮርያ በሎ ካልኦት ሃገራት ፊሊፒን በሎ ማሌዥያ በሎ ኢንዶኔዥያ በሎ እቲ ዝዓበየ ዕዳጋ ናይ ዓለምና ዝበዝሕ ህዝቢ ዓለማዊ እዩ ዝቕመጥ ህንዲ በሎ ኩሉ እዩ ዘሎ ኤውሮጳ ድማ ኤክስፖርት ናቶም ዓብዪ እዩ ዝኸይድ ስለዚ እዚ መስመር ናይ ቀይ ባሕሪ ንዓታቶም ልዕሊ ማንም እዩ ዘገድሶም but then they're banking on a very tiny country ኣታ ዝደቐቐት ሃገር ኩሉ እንቋቑሖም ኣውሪዶም ኣለዉ now tell me if this is a strategy ፅቡቕ ስትራቴጂ ትብሎ ደነዚ ተጎራቢቶም እዮም ኣብኡ ዘለዉ ኩላቶም እንቋቑሖናቶም ኣብ ጅቡቲ ውሪዶም ኣለዉ ኣይግበሮ ኢና ንብል እምበር ሑቲ ክድርብን ተጀሚሩ ኣእማኑ ክድርብን ተጀሚሩ ሕማቕ ነገር ክረአ ከም ዝኽእል ምግንዛብ የድሊ ኣይግበሮ ኢና ንብል ሕማቕ ናይ ጅቡቲ ይኹን ናይ ካልእ ስለዘየድልየና ብዝኾነ ከም ትሪእዎ ዘለኹም እዚ ጉዳይ እዚ ናበይ ገፁ ይኸይድ ከም ዘሎ ኢና ንርኢ ዘለና ብመንፅር እቲ ዝካየድ ዘሎ ዩሮፒያን ዩኒዮን ነቲ ፓርትነርሽፕ ክሕይሎ ከም ዘለን ፍኮርስ ንጅቡቲ ደገፍ ክገብሩላ ከም ዝኽእሉን ኖ ወንደር ስለምንታይ መፅኦም እዚ ሑቲ ነቲ ቦታ እቲ ኢራን እባ ሓድሽ መግለፂ ውፅያ ነዛ ካርታ እዚኣ ዘርጊሓታ ዳርጋ ኩሉ ሰብ ብዛዕባ ይዛረብ ዘሎ ሓደ ትሪያንጉላር ስትራቴጂ ከም ዘለዎም ነጊሮም እሱ ድማ ወሽመጥ ሕርሙዝ ምስ ባቤል መንደብ ምስ ሊባኖን ሰለስቲኡ ኣላጊብካ እቲ ዝበለፀ መሸንቆቓ ክገብረሉ ትኽእል እዩ ሌቨሬጅ ፖይንት ዝበሃሉ እዚኣቶም ስለዚ ባቤል መንደብ በይኑ ዓብ ፅልዋ ክገብረሎም ይኽእል እዩ ነኖ ወሽመጥ ሕርሙዝ ዓብ ፅልዋን ዓብ ሓይልን ፈጢሩሎም ኣሎ ጎኑ ጎኑ ንባቤል መንደብ ሙሉእ ብምሉእ ምስ ከተላግቦ ሑቲ ሓይሉ ነዚ ከባቢ እዚ ሙሉእ ብምሉእ ክቋፃፀሮ ተጀሚሩ ደን እታ ናይ ሊባኖስ ዝብልዋስ መይቢ ንእስራኤል ቼክሜት ንምግባር እያ ክጠቕመካ ትኽእል በቲ ንዓለም ሙሉእ ዘገድሳ እዘን ክልተ እየን ናው እዘን ክልተ ነገራት ንምስትኽኻል ብዙሕ ኣጀንዳታት እዩ ዝግበር ዘሎ ሑቲ ኣብዚ ቦታ እዚ ብዙሕ ነገር ክገብር ከም ዝኽእል ርዱእ ኮይኑ ኣሎ ኣሜሪካ ፅቡቅ ጌራ ትፈልጥ ሑቲ በይኑ እዚ ኣይኮነ ምስ ኢራን ኮይኑ ኢራን ሓይላ ወፂኣ ነዘን ሃገራት ዓረብን ገለን ትሃርመሉ ኣብ ዘላ ድለ ኣይኮነሲ ኢራን ኣብ ውግእ ከይኣተወ ተጠንቂቓ ከላ ሑቲ በይኑ ኣሜሪካ ምስ 50 ደ ወላ ምስ 30 ሃገራት መሻርክቲ ልፍንቲ ክዳን ኣቑማ ገለመለ መራኸብ ሒዛ መፅኣ ኣይፈትሐቶም ኣብ መወደት ኣብ ጣውላ እዮም ወዲኦም ነይሩ ስለዚ ሕጂ እውን እንትኾነ ሑቲ ኣብዚ ገይም እዚ እንተመፅዩ ክንምንታይ ምዝንባዕ ናይ ቁጠባ ክፍጠር ከም ዝኾነ እዩ ዝንገር ዘሎ however again እዚኣ ጉዳይ እዚኣ ሓዙለይ ተጠዋብሉ ምክንያቱ ኣጀንዳ ዝደሊ ጎረቤት ከም ዘለና ስራሕ ዝደሊ ኣሸቀልቲ ዝደሊ ጎረቤት ከም ዘለና ኣይትዝንግዖን መስለኒ እስከ ከነት ኣምስቲ ናቱ ናይ ምሽቃል ባህጊ ክንሪኦ has always been closely tied Ethiopia's sovereignty has always been closely tied to the Red Sea. Since the Aksumite Empire, Ethiopia has minted its own coins and maintained a strong naval presence. Great rulers like Emperor Ambezion I and Emperor Zara Yaqub strengthened the Red Sea coast and the Zayla trade corridor, recognizing their strategic importance. Although foreign powers repeatedly challenged Ethiopia's access, generations of Ethiopia sacrificed their lives to defend it. During the ከምዚኦም ትሪእዎን ዘለኹም ኣብ ሳልሳጨ ተሰጉጓን ትምህርቲ ኣብ ሚድያ ዝኣተዋ ዝመስላ ብልፅግና ካልኣይቲ እውን ክበኩም ብዛዕባ ባሕሪ ዝብልዎ ዘለው ንጉስ አንደጨን ደወላ ተኸለጨን ይብልለው ኣክሱም ገለ እናበልካ ናብ ዘበነ እኒ ተመሊስካ ዝግበር ዘሎ ዕንደራ ናይ ኣጀንዳ ባሕሪ ምስታ ኩነታት ናይ ባቤል መንደብ ክልግብዋ ስለ ዝደልዩ ዘለው ኣሸቀልቲ ምንዳይ እየ ዝብላ ነዚኣ
Because at critical moments in history, internal divisions created opportunities for external interference. The lesson is clear. Nations cannot build their future through division. Prime Minister Abiy Ahmed emphasized the need to break a political cycle that begins with harsh words and ends in conflict, replacing it with dialogue and understanding. That's why Ethiopia has started a historic national dialogue, bringing together more than ስለምንታይ ባሕሪ ከሲራ ኢትዮጵያ ምክንያቱ ውሽጣዊ ኣባእስናትና ዝፈጥሮ ንሓትሕትና ክንባላ ኢና ኣብ ደገ ባሕሪ ከሲርና ነዚ ኩነታት እዚ ድማ እቲ ዝበልሐ መራሕናትና እዚ ዕሸል ኣብ ሻብዓይ ክፍሊ ከማተን ጠጠው ዝበለ ማለት እዩ ሓድሽ ፕላን ኣቑይሙሎ ነቲ ፀገም ናይቲ ዓዲ የሕውዩ ናብ ፅቡቕ ኩነታት ንክገብር 4,000 ኣኪቡ ዘተጀሚሩሎ ስለዚ ውሽጣዊ ፀገም ተፈቲሕና ባሕሪ እውን ክንረክብ ንኽእል ኢና እያ እታ መልእኽቲ ሕጂ I appreciate ካይብል I despise ኣነ ዘሕርቐንን ዘፅላዕንን ነገር ተሎ ብልፅግና ኣብይ ኣሕመድ ሚድያ ምርዱ እዩ እዞም ትሪእዎም ዘለኹም ናሽቱ ንዓይን ንዓኹም ዘደናግሩ ይመስለኒ ነዚ ኦድየንስ ናይዚ ቻነል ዘደናግሩ ይመስለኒ ንክንደይ ዕሸል ኣፍሪቃዊ ግን ከም ዘደናግሩ ርግፀኛ እየ ዝኾነ ኣፍሪቃዊ ከምዚ ዓይነት ፓምፕ እናገብረ ብሶሻል ሚድያ እንታይ ገብሮም ኣሎ ብሬን ዎሽ ገብሮም ኣሎ እንታይ ማለት እዩ ኢትዮጵያ ብናይ ደገ ሓይልታት ምስቲ ናይ ደገ ናይ ኤውሮጳ ናይ ገለን ተፀላእነ ዘለዎም ኢምፔሪያሊስትስ ተፀላእነ ዘሎ ኣብ ኣፍሪካ በዚኦም መንእሰያት ገይሩ ብኣዋልድ ገይሩ ብመልክዕ ገለ ገይሮም ከምኡ እዮም ዝገብርሉ ግዜ እንታይ ገብሩ ኣለዉ ነቶም ኣፍሪካውያን ኢትዮጵያ ኤርትራ ናፅነታ ንክትከይድ ናይ ደገ ሽርሒ ከም ዝነበረ ኣብ ደገ ባሕሪ ዝኸሰረትሉ ገለገለ ሰብ ኣሎ እዚ ዳ ምንታይ ገለ እዚ ስትራቴጂ እዩ ምናልባት ኣብ ሓፂር ግዜ እንተዘይሰለተ ነቶም መንእሰያት ኣፍሪካ ኣንፃርና ኣተሓሳስባ ንክህልዎም እዩ ዝገብር ዘሎ ይሰልጦን ይኸውን ግን ኣብ መወዳእታ ብልፅግና ንነዊሕ ዓመታት ክነብር ይኽእል ዳይክልን ኣብ ምልክት ሕቶ ዝኣቱ ኮይኑ ዝሰርሑ ዘሎ ግን ከምቲ ንሱ ብኣፉ ዝበሎ ኣነ እንተዘይረኸብክዎ እቲ ባሕሪ ደቀይ ክረኽብዎ እዮም ዝበሎ እቲ ፕሮፓጋንዳ ዝሰርሑ ዘሎ ኣብ ልክዕ ከምዚ ኣብ ኣሜሪካ ብቲክቶክ ገይሮም ንእስራኤል ከመይ ይስዕርዎ ኣለዉ ትሪእዎ ኣሎ ቲክቶክ ብመንእሰያት ብንኣሽቱ ዝተገበረ ካምፔይን ናይ እስራኤል ናይ ቢልየንስ ፅልዋ ዝነበረ ኣብ ኣሜሪካ ከመይ ይለዓነውነው ይብላ ኣሎ ስለዚ ሚድያ ወርክስ ፐርሰፕሽን ንምቕያር ርግፅ ኤርትራ ብናይ ኣፍሪቃውያን መንእሰያትን ናይ ካልኦት ድጎማታት ዝመፀት ሃገር ኣይኮነትን ግን ፐርሰፕሽን ናይ ሰብ የገድሰካ እዩ ሰባት ብዛዕባኻ ትክክለኛ ታሪክ ክፈልጡ ኣገዳሲ እዩ ስለዚ ብልፅግና ወየዳቲ ሓሶት ምዃኑ ስለዘይተርፍ እምበር እቲ ዝገብሮ ፃዕሪ ኣብ ሚድያ ንሰብ ንምድንጋር ቀሊል ነገር ኣይኮነን ሃገር ምልእቲ እናቃፀለ ከሎ እንታይ ይብልዎ ኣለዉ ትምዕብል ዘላ ሃገር ከም ትበሃል ገይርዋ ዘሎ ሂዝ ማርኬቲንግ ትፅቡቕ ሳይት ናታ ብመን ገይሩ ህዝቡ ከምዚ ኣምንዎ ስለዝፈለተ ኣፍሪካውያን ናምፀ ኢንፍሉዌንሰርስ ቲክቶከራት ናምፀ ዳርጋ ኣናቨሬጅ ኣፍሪካዊ ተሰሚዕካዮ ኢትዮጵያ ተዝበለፀት ሃገር ኣብ ዝዋን እዚ እዩ ዝብል ከምኡ ዝብል ቪድዮታት እዮም ዝገብሩ ከምዚ ሃገር ኣብነት የለን ንኣብይ ኣሕመድ ናይ ኣፍሪካ ፕሬዚደንት ግበርዎ እዮም ዝብሉ ሃቭ ሲን ሜኒ ቪድዮስ ላይክ ዛት ምክንያቱ ነቲ ኩናት ናቱ ክንዱ ዝዛረበሉ ሚድያታት ስለዘየለ ነቲ ኣብ ኣምሓራ ዝገብሮ ዘሎ ኣብ ትግራይ ዝገብሮ ናይ ትግራይ እኮ ጫውጫውታ ፈጢሩ ነይሩ እዩ ነዚ ናይ ኣምሓራ ናይ ኦሮሞን ግን ከምቲ ዝደሊ ኣቴንሽን ኣይረክብን እዩ ምዕራባዊ ሚድያ ይሽፍኖን እዮም ሳቶም ካብ ብዝሕለዎም እምበር ኣብቲ ካምፔይኒንግ ድኽም ዝበል እዮም ሓቂ ንምዝራብ እጆንም ከምቲ ነቲ ኢንፍሉዌንስ ናይ ምፍጣር ርእሲ ናይ ኣምሓራ ቃንዛ ናይ ኣምሓራ ስቃይሲ ከምቲ ዝደሊ ኣብ ደገ ይተረኣየን ኣፍሪካውያን ክፈልጡ ኣይከኣሉን ብርግፅ ኣብ ድማ ምስቲ ስታብሊሽመንት ዝድገፎ ዘሎ ሓገዝ ኣይረኸቡ ግን ኣብዚ እውን ቢቢሲ ገይሮም ነይሮም ነዚኦም ካስምዑለይ ንኣታቶም እውን ትምጥን ቃል ኣላትኒ ደጋጊሙ ዘልዕል ቀዳማይ ሚኒስትር ኢትዮጵያ አብይ አሕመድ መንግስቱ አፍ ደገ ባሕሪ ንምርካብ ዘለዎ ድሌት ደጊሞ ረጋጊጹሎ ያልተመረጠ መንግስት ዘይተመረጸ መንግስቲ ዘይተዛተየ መንግስቲ ብሸፈጥ ኢትዮጵያ ናይ ጂኦግራፊ እስርትን ክትኸውን ዝገበርሉ ቀንዲ ምኽንያት ያደረገበት ዋናው ኣብ ውሽጥና ዘሎ ስንፍና እምበር ድሌትን ረብሓን ኢትዮጵያ ደው ከብል ዝኽእል ሓይሊ ስለዝነበረ ስለዘሎ ስለዝህሎ ይኮነን ስለሚኖር አይደለም ኣብ ኣሕመድ ካብ መወዳእታ 2023 ጀሚሩ ነዚ ጉዳይ ከልዕሎ ዝጸንሐ ኮይኑ ብፍላይ ኢትዮጵያ ብ2024 ኣፍ ደገ ባሕሪ ንምርካብ ምስ ሶማሊላንድ ኣካታዕ ሰነድ ካብ እትፍርም ንድሓር ኣብ ቀርኒ ኣፍሪቃ ዝረአ ዲፕሎማስያዊ ወጥሪ እናገደደ መጽኡ እዩ ብፍላይ ምስታ ኢትዮጵያ መሰል ዋንነት ኣፍ ደገ ባሕሪ ንምርካብ ክትቕርቦ ዝጸንሐ ጠለባትን ዲፕሎማስያዊ ምንቅስቓሳትን ከም ኣዋጅ ኩናት እትቆጽሮ ኤርትራ ዝነበረን ዝምድናታት ክሕርፍፍ ገይርዎ ይርከብ ተዓዘብቲ ድማ ኢትዮጵያ ቅድሚ 30 ዓመት ክሳብ ናጽነት ኤርትራ ኣካል ኢትዮጵያ ዝነበረት ወደብ ዓሰብ ክትውንን ከም እትደሊ ክገልጹ ጸኒሖም ኣለዉ ድሕርቲ ብ1998 ዝነበረ ኩናት ኢትዮጵያን ኤርትራን
ዶብ ምዕጻው ክልቲአን ሃገራት ትሒዙ ኢትዮጵያ ካብ ወደባት ዓሰብ ክትርሕቅ ከላ ወደባት ጎረቤት ሃገር ጅቡቲ ንንግዳዊ ምንቅስቃሳት ኣታውን ወፃን ክትጥቀም ጸኒሓን ኣላን ብዙሓት ኢትዮጵያውያንን ጎረባብቶምን አብይ አሕመድ ኣብ ዝተፈላለዩ እዋናትን መድረኻትን ዝህቦም መግለጺታት ምርኩስ ብምግባር ኣፍ ደገ ባሕሪ ንምርካብ ሓይሊ ከይጥቀም ዝብል ስጋኣት ከም ዝሓደሮም ይፍለጥ እዚ ካብ ኤርትራ ብተደጋጋሚ ወቀሳ ዝገጠመ ኮይኑ መገዲ ሚኒስትር ዜና ኣብ ዝወሃቡ መግለጺታት ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስታትን ዝተባህሉን ተባሂሉ ዝተባህለን እልቢ የብሉን ክብል ክነቕፎም ጸኒሕሎ ኣብ ግን ኢትዮጵያ ንዝኾነት ሃገር ወሪራ ኣይትፈልጥን ኣብ መጻእውን ኣይክትገብሮን ያ ክብል ተሰሚዑ ኢትዮጵያ ኣብ ኣፍሪቃ ኣፍ ደገ ባሕሪ ካብ ዘይብለን 16 ሃገራት ሓንቲ ኮይና ሕጂ እዚ ናይ ቢቢሲ ሪፖርት እዮም ትሪኡ ዘለኹም ኖርማሊ ብዛዕባ ኤርትራ ክዛረቡ ከለዉ ሓንቲ ቃል ከይመልቆቶም ኣይትሓልፍን እያ human rights መሰል ናይ ደቂ ሰባትን መሰል ናይ ከምዚታትን ዓለም ለኻዊ ሕግን ትጥሕስ ሃገር እያ ይብልዮም ኣብ ዝኾነ ተጠቂሞም ይጥቀሙላ እዮም ተቓል ኣብ ብልጽግና ዝገብሮ ዘሎ ግን ንዓለም ሕጊ ዝጥሕስ ዘረባ ይዛረብኩም ዘሎ ይዛረቡን እዮም ላይክ ከምዚ መደብ ህፃናት መደብ ዝቕርቡ ዘሎ ገይሮም እዮም ዝቕርብዎ ኩሉ እዚ ዝብሎ ዘሎ ናይ ሓደ ልኡላዊ መሬት ናይ ሓደ ልኡላዊ ሃገር ኣፍ ደገ ባሕሪ ወይ መሬት ምሕታት ማለት በቲ ሕጊ ናይ ዩናይትድ ኔሽንስ ቅስቀሳ ናይ ኩናት እዩ ምክንያቱ ዘይናትካ ስለ ትምነ ዘለኻ ዘይናትካ ምምናይ ድማ ነቲ ክትገብሮ ትደሊ ሓሳባ ስለ ዝገልጽ ዘሎ ናብ ኩናት ክወስድ ዝኽእል እዩ እቲ ዘይናቱ ዝምነ ዘሎ ሰብ ትምኒት ናቱ ንጹር ናኾነ ምስ መፀ ኤርትራ ንኣብነት ሓፊላ ውግእ ክትውጀሉ ትኽእል መንገዲ ኣለዋ ስለምንታይ ፕሪኤምፕቲቭ ስትራይክ ከይመፃ ከሎ ነቲ ኩነታት ጠጠው ከተብሎ ኩናት ክትውጅ መሰል ኣለዋ ስለምንታይ እቲ ጸላኢ ካርማ ወይ ክጎብጣ ከም ዝደሊ ይነግር ኣሎ እዚ ኤርትራ ኣቐዲማ ነቲ ንሱ ክገብሮ ዝደሊ ዘሎ ክሳብ ዝዳለ ክትፅበዮ ከይትመርፅ ትኽእል እያ ክትገብሮ እያ ይብል ኣለኹ ነዚ ነገር ዝናፈለጡ ግን ከምዚ ሓንቲ ዘይርድኦም ነቲ ነገራት ኣብ ከምዚ በለ ኤርትራ ከምዚ በለ ከምዚ ተባህለ እናበሉ ኣሽካዕላልዮም ዝፃወቱ እዚ ኻ እንታይ እዩ ደይመደይልካ ነቲ ሓቂ ገዲፍ ጎሲኻ ፕሮፓጋንዳ ንዓብዮም ዝሕግዝዎ ዘሎ ብትግርኛ ገይሮም ነቲ ፕሮፓጋንዳ ናትዮም ዘስዕሉ ዘሎ እዚ እንታይ ማለት እዩ ብዲፕሎማስያዊ መንገዲ ካ ኢሉ ይብሉ እዚ ዛረበ ፀና ቃል በኋላ ግን ንልኡላውነት ናይ ኤርትራ ዝደፍር እዩ ሕጊ ዓለም ተትኽተል ነርካ ኤርትራ ብኸመይ መንገዲ ኮይና ልኡላዊት ሃገር ኤርትራ ስለዚ ብዛዕባ ልኡላዊ ሃገር ከምዚ ትዛረበን ኢኻ በተገ ኩሉ እዚ ኣስተውኢልና ክንሪኦ ዘለና ኢና ግን ብልጽግና ዝኸዶ ዘሎ መንገዲ ናበይ ከም ዝወስዶ ጽቡቕ ጌሩ ተረዲቦም ኣሎ ናብ ደልሃመት እዩ ዝወስዶም ዘሎ ምክንያቱ ዘተን ርክብን ዝብል መራሒ መጀመርያ ምስ ህዝቢ ክዕረቕ ዝግብኦ ምስ ህዝቡ ክዕረቕ ዘይኮነ ኣብዚያ ስምዕዎ ዝገብሮ ዘሎ ሓደ ሰብ ዝገብሮ ዘሎ ስማው አማራን አይጠቅምም ጎጃምን አይጠቅምም ምስራቅ ጎጃምን አይጠቅምም ይህ ህዝብ በአፄ ዮሐንስ ጊዜ በነበረው ሁኔታ ምን እንደደረሰበት ያውቃል በጣሊያን ጊዜ ምን እንደደረሰበት ያውቃል አሁን ሰማችሁት ይሄንን የሰይጣን ቁራጭ ይሄንን የክፋት መልእክተኛ አረመኔ ሰው ሰማችሁት መጀመሪያ ያለው አሁን ከዚህ ጋር ቆመህ የምታስከብረው ነገር ምን አለ ከእንዲህ ያለው ሰይጣን ጋር ቆሞ ሰው ምን ሊጠበቅለት ይችላል አማራን አይጠቅምም አለ ጎጃምን አይጠቅምም አለ ምስራቅ ጎጃምን አይጠቅምም አለ አያችሁት አማራ አለ ጎጃም አለ ምስራቅ ጎጃም አለ አሁን ይሄ ከጌታቸው ረዳ የቃሉን በላው እንጂ ከስድስተኛ ክፍል በኋላ የት ነው የተማርከው ብለ ጠበቅ አድርገህ ብትይዘው መልስ የሌለው ሰውዬ እንዴት በኢትዮጵያ እንደዚህ ይቀልድባታል አብይ አሕመድ ሓደገኛ ምዃንዩ ኣበርቲዕ ዝዛረብ ዘሎ ቁራጽ ናይ ሰይጣን እዩ ዝብሎ ዘሎ ኣብ ደብረ ማርቆስ በዓል ክልል ኣምሓራ ኸይዱ ብዛዕባ እንታይ ይዛረብ ኣሎ ኣምሓሩ ንሓድሕዶም ክባልዑ ዝገብር ሓደገኛ ዘረባ ይዛረብ ዘሎ እዚ ጉዳይ እዚ ንኩስተይ ጠቐመ ንኣምሓራ ይጠቐመ ንምብራቕ ጎጃም ኣይጠቐመ ንጎጃም ኣይጠቐመ እዚ ዘረባ እዚ መሰረት ኣለዎ ካልኣይ ድማ ህዝቢ ዘሎ ቦታ ኣብ ዘሎ ህዝቢ ካብ ንጉስ ሃፀይ ዮሃንስ እንታይ ከም ዝገጠመ ጽቡቕ ጌሩ ዝፈልጥ እዩ ምስ ተጋሩ ከባልዖም ኢሉ ዝገብሮ ዘሎ እዮም ዝብሉ ታሪኻዊ ቁስሊ ብምድህሳስ ታሪኻዊ ቁስሊ ብምትንካፍ ወይ ብምጉዳእ ህዝቢ ንሓትሕዱ ንክባላዕ ነዛ ሓንቲ ጭብጡ ሒዙ ግን ኣይኮነን ኣብ ብዙሕ ቦታታት እዩ ዝጥቀመላ ሰብ እዚ ዝብል ህዝቢ ከባልዕ ብዙሕ እዩ ዝፍትን ኣብዚያ ስምዕዎ ጽቡቕ ጌሩ ሒዝዎ ዘሎ ገርመካ ይኸማ ንህዝቡ ከምዚ ዝገበረኻ ተመሊሱ ናይ ደገ ጸላእቲ ኢሉ ንባዕለ ኤርትራ ክወንጅል ከሎስ ሃየንታ እኳ ኣለዎ እንዴት በአማራ ህዝብ ላይ እንዴት እንዲቀልድ ይፈቀድለታል ነው ጥያቄው አማራን አይጠቅምም ጎጃምን አይጠቅምም ምስራቅ ጎጃምን አይጠቅምም ማለት ከዛ ቀጠልና ምንድነው ያለው የጎጃም ህዝብ በአፄ ዮሐንስ ጊዜ የከፈለውን ዋጋ አለ አየው እያለ ያለው ምንድነው ለጎጃም ህዝብ
ጠላት ትግሬ ነው እያለ ነው ያለው። ጉድርቅ ባለው ግልጥ ባለው አማርኛ ይሄን ነው። ጎጃም የሄደው ደብረ ማርቆስ የሄደው ጠላት ትግሬ ነው ሊል መቼን ጠርቶ ያፄ ዮሐንስን ዘመን ጠርቶ። ስለዚህ ከም ዝብሎ ዘሎ ጽቡቅ ገይሮም እዮም ዝተሓሓዝዎ ምክንያቱ ከምዛ ዝብሎ ፀንሐ ካብ ሻትሻ ክፍሊ ሻብኣይ ኣበይ ከም ዝተምሃረውን ክሳብ ሕጂ ጭብጢ ዘይረኸብና ቀደም ዝራብ በዛ ኣጋጣሚ እዚ ክገልፆ ዝደሊ ኣብቲ መፅእ ሃገር ኤርትራ ድሕሪ 10 ዓመት ዲገለ ብዛዕባ መራሕትና ብፍላይ ብዛዕባ ትምህርቶም ፅቡቅ ሓበሬታ ክወሃብ ክኽእል ኣሎ because if somebody is lying about their education they probably are going to cheat and lie about other things ምክንያቱ ማንም ሰብ ኣበይ ቤት ትምህርቲ እንታይ ከም ዝተምሃረ ንኽትፈልጦ ከቢድ ክኸውን ኣይግባእን እዩ እዚ ሰብ እዚ ግን ኣበይ ከም ዝተምሃረ ክሳብ ይፍለጥን እዩ ከሻብኣይ ክፍሊ እዚ ናበይ ከም ዝቐፀለ ኣይፍለጥን እዩ ወዲ 40 ዓመት ከሎ ብስልጣን ተመፅኡ ንኣብነት ግምት እየ ዝበኩም ዘሎ ብወታደራዊ ማዕረ ኮነሬል ኢሉ ብትምህርቲ ድማ PhD ኢሉ how can you do this both at the same time ማለት ኣብቲ ዕድመናቱ ሲ ብወታደራዊ ከይድካ ኮነሬል ክትበፅሕ ኣብ ነገር እዩ በፅሒ ወቅት ብል ትኽእላ بتمرتي أب 4 عامات كادي ولا أبقله PhD نخد at the same time وتحضر كوينكا كونريل كوينكا how is that even possible نزنا جرزي ملك تحط خجبر زي كل حزب نتخالز بلو زلو نزي كم يجر كاتام ندخل ما هني هاتو إذا البروف تجبرت غلنا جراس لزغنه مع بالنسي يرجع بيه ختم هير كان لكم نسي بقليل تروح باخد كل هلا كذا حبريت هذا مستير كونه يقباني ما أنا بيت ماهرو بوعدو هذا سب أنا تماركون هو تمهيرات أنت لك respect هيوت مهريا عالمنا بيت مرت زخدت راي يكونون لويت أمه بعلم نفسهم زمهرون لويت أمه سلازي زي respect لنا but somebody حدا زي تمهيري له كحسين تجميره حدا جنايو تفترة فلتأتون يبلون سبز مالتي هم تريو هذا اللهم سلازي بزعبات مرتكون كان عنات كجل زي كعلى سب بزعبة بيجنا تخب زعبان تاي تفلتره أنا سكريم كويس لنا تا ناتو ديزرت ناتو بيبر انا مودا تا PhD خجبر زصحفه بيبر سي بزعبا انتي نيرا كونفليكت ريزوليوشن شجرات مفتاح بوليتيكاو شجراتن نوصل مفتاح يا تبل انا استغاغيوم كيكون مالت شم انديو تغاغيو نسو زغبرو كويناتن اغرغر مفتاري تماهيريو زبل كا صقمات مفتاح يزبل اتفات سغتير زغره زبر كاين اندرو زلنا እንዳይ ይገብራለ ይጅብላሎም ንዝብ ትግራይ ንዝብ አምሓራን ብጥንት ዘበነ ሃፀይ ዮሐንስ ዘጋጠመ ገበን አልኢሉ ህዝብ አምሓራ ምስ ህዝብ ትግራይ ጽምዶ ይመጽእ ስለዘሎ ተጋሩን ፋኖን ምስ ህወሓት ክጸምድ ይኽእል ይዝብል ዘረባ ስለደፍሮ ዛረበ ዘሎ እዩ again ልክ ኣብቲ መጋበያ ናይ 4,000 ኣኪብ ድማ ኤርትራን ካልኦትን ተሓባቢሮም እዮም ባሕር ከም ንስእን ገይሮምና ሕጂ እውን ሓትሕድና ዘባልዑና ዘለዉ ኣብ ብዕራይ ክንገዝእ ከለና ዘይሕግዙና بعراي مش حردنا سجا قبل عبل علي زنبيو أموراد مسلو على إيرتران كالوتن نابله نا إيرترا دم مريتنان لولاو مريتنان الجماعة بحرنان عدنان بعد ما كلنا تقصي بعد ما تقيس سيستم عادتي تبوا على الجرس تقبلوا ينكفت ثمانية إلى نوبل برايز وصدق سر زي مالتدي برجس كانت رالنا يدعمر إنه أنصاري خيط كم زلوا رديو بزو كل ريخا إذا سبزي ናይ ሰይጣን ተረፊዩ እናበለዩ እዚ ጋዜጠኛ ዝገልጽ ሓቂ ድማ ትማሊ ስልቡጣት ኮይኖም በር ብዛዕባ አምሓራ ንሱን ጀነራሉን ወይ ካቲ ፊልድ ማርሻሉን ብዛዕባ አምሓራ ብዛዕባ ፋኖ ዝብልዎ ዝነበሩ ሲ ምናልባት ነቶም ዘይዘከርዎ ክንዘክረሎም ለአማራም ለኢትዮጵያም ኩራት ነው ምን ጥያቄ የለው ፋኖ ጋር እኛ ጸብ የለንም ብያለሁ ነው ከዚህ በፊት ተሰጥቷል በጀግነት ተዋግቷል በጀግነት ይዋጋ ወደፊትም ምንድን ነው ከፋኖ ጋር ፋኖ ማለት እኮ አገሩን የሚከላከል አርበኛ ማለት ነው ስለዚህ ትማልን ታይብሎ ነይሮም ዛዕባ ፋኖ ጅግና እዩ አርበኛ እዩ ንሃገሩ ኢሉ ዝዋደቕ ንሉላውነቱ ኢሉ ዝዋደቕ ይብልዎ ነይሮም ሎሚ ናይ ደገ ጸላኢ ዕሱብ ብኻልኦት ተመዊሉ ንሃገሩ ዘጥፈ ዘለኻ ክብልዎ ይውለሎ still confusing it's confusing ግን እናቶም ነገር ግን ኩሉ ሓደ እዩ ኩሉ ነገሮም ከም እዩ ስለዚህ ጎጃም ሆይ አፄ ዮሐንስ በነበሩበት ጊዜ ይፈልጉት ፖለቲካ ይሄን ነው እና አረመኔ ሰው እንደዚህ አይነት ቀውስ እንደዚህ አይነት ፋሳሽና ይሄንን ዲት ያለ አረመኔ ጎርጎራ እኮ ኢትዮጵያ ውስጥ የለም ስሙ ጎርጎራ እኮ ራሱ ፋሲል ነው መቼም ልጆቻችሁ እንደሚናገሩ አውቃለሁ ጎርጎራ ፋሲል ነው ሲሰራ ይው ምን ዋጋ አለው ጎንደር እኮ ነው የተሰራው ያለው ኦሮሞ አይደለም ይውላችሁ ጎንደር እኮ ነው የተሰራው የሚል ሹክቻ ሲመጣ
ባለስልጣናት የሚሰራውን ሰውዬ እየጠሩ ማራከስ ሲጀምሩ ገንዘብ ስላጣን ይሄ ነገር ችግር እንዳያመጣብን ብለን ራሱን ለምነን የጎንደርን ሪፕሊካ የሚመስለውን ነገር ባህር ዳር ላይ ስራል ነው። አሁን ጎርጎራ እንዳያልቅ እየያዘ ያለው ማን ነው? አያችሁ፣ ከጎርጎራ በላይ በጀት የተሰጠው አቴንሽን የተሰጠው እኮ የለም። ይኸውላችሁ ጎንደር እንዳይለማ ጎጃም ምቀኛ ሆነ ይላል መሪ ሆኖ ይሄ አረመኔ ሰይጣን አካ አረመኔ ሰይጣን ይልዋ አብዚኻ ናይ ጎንደር ዘሎ ኩነታቲ አምሓራ 4 እንዲዮም ጎንደርን ጎጃምን ካዩ ኣብ መንጎም ህልኽ ኣለዎም ህልኽ ማለት ውድድር ክልዎም ይኽእል እዩ ነዚ ህልኽ ናቶም ተጠቂሙ ግን ከባልዖም እዩ ዝደሊ ብፍላይ ንህዝቢ ኣምሓራ ኣሲሩ ድዩ ዘሎ እዚ ሰብ እዚ ጥዕና ዘሎ ሰብ ኣይኮነን እዩ ዝብል ዘሎ ነፍሲ ወከፍ ዘሎ ብኮታትና ንከባልዓና እዩ ዝደሊ ዘሎ ናይ ጎንደር ናይቲ ሃፀይ ፋሲል ዋላ ገለ ቤተ መንግስቲ ምስ ፀገና ወይ ጎርጎራ ዝበሃል ኣብኡ ምሰራሕና እንታይ መክኸውን እቶም ደቂ ጎጃም ወይ ከዓ ደቂ ባህር ዳርሲ እንታይ ይብልሉ እንታይ መክኸውን ኣብ ጎንደር እንዲ ኮይኑ ኢሎም ብቅንኢን ብፅድን ከም ዝረኣይዎ ንሓትሕዶም ከም ዘይፋተው ናይ ቀደም ቁስልናቶም ንክመልስ ሰብ እዚ ቨሪ ደንጀረስ እዮም ዝብሉ ግን ገይን ኢትዮጵያውያን ተረዲኦም ኣለዉ እቲ ኩነታት ተጋሩ ተረዲኦም ኣለዉ ኣምሓራ ተረዲኦም ኣለዉ ኦሮሞ ተረዲኦም ኣለዉ አይ ቲንክ ናይ ግዜ ሕቶ እምበር እቲ ኩነታት በዛ ዲያሎግ ኢሉ ክወፃእ ከም ዘይኮነ ርዱእ ኮይኑ ኣሎ let's go back to the topic ኣብታ ኣንተቦ ዝገበርናያ ክምለስ ኢና ሕጂ ምክንያቱ እዚ እኳ ንዓና ዝፀሉ እንተኾነ ናብ ቀይሕ ባሕሪ ክምለስ ኢና what is going on እስከዛ ኣብ ቀይሕ ባሕሪ ዝግበር ዘሎ ኩነታት እንከነ እዚኣ ትሪእዋ ዘለዎም እዚኣ ንኸይተጋጥም እንዲ ዝኩሉ ጉያ መንገዲ ቀይሕ ባሕሪ ተዓፅዩ ኩላ ሰብ በዚ ደቡብ ኣፍሪካ ኬፕ ኦፍ ጉድ ሆፕ ዝበሃል ብኡ ከይድካ ዋጋ ናይ መጓዓዝያ ናይ ገለን ከይከብር እሞ ካልእ ሽግር ንከይፍጠር እንዲ ኮይኑ ዘሎ ፀገም ብኸመይ ክምክትዎ ይኽእሉ እንታይ ክግበር ይኽእል ኣሜሪካ እንታይ ክትገብር ትኽእል ኣብዚ ጉዳይ እዚ ኦፍኮርስ ኤሮፓ ናታ ዲፕሎማት ሰዲዳ ኣላ ነዚ ጉዳይ እዚ ክንፈትሖ ዳይንፈትሖን ኢላ እንታይ ክትገብር ብሕጂና ክንሪኦ ብሓፈሻ ሓደ ነገር ከረይኩም ስለ ዘለኹ እየ እዚ ናይ ሬድ ሲ ፎረም ዝበሃል ዝነበረ ኣብዚ ጉዳይ እዚ እንታይ ተራ ክፅኣ ትኽእል ስዑድያ እንታይ ተራ ክፅኣ ትኽእል ስዑድያ ምስ ኢማራት ትገብሮ ዘላ ኩነታት ከመይ ክኸውን ይኽእል እስከ ንመለስ ኣብዚኣ What counter move does the US still have in its pocket from what you can see should the Bab el-Mandeb Strait be closed and we have a situation where both the Strait of Hormuz and Bab el-Mandeb is closed? I think one thing we also have to remember is that the impact of any closure of Bab el-Mandeb actually worse እታ ሕቶ እንታይ ኢሉ ሓቲትዎ ሑቲ ንባቤል መንደብ እንተዓፂዎ ሑቲ ኦልሬዲ ንወሽመጥ ሕርሙዝ ዓፂዎ ኣሎ ኖ ኢራን ሑቲ ድማ ንባቤል መንደብ ተዓፂዎ ኣሜሪካ እንታይ ፕላን ኣለዋ እንታይ ስትራቴጂ ናታ እንታይ ክትጥቀም ትኽእል ንመለስ ኣብታ መልሲ It's very bad to many countries, but it's really bad for countries like Egypt and Jordan and others in the region who so far have survived to a certain point the impact of the Hormuz. So any action by the US under the assumption that it cannot change things or bring stability without these countries, I think is a lot of illusion. Because as Ian said earlier, this is a pretty easy war from the non-state actor side, the Houthis, to actually win. All they have to do is to throw $1,000 and the US will throw $1 million. So unless a collective regional security framework and architect in which the regional countries are involved in, which also is related to other conflicts in the region, going from Gaza እንታይ ይብሎ ኣሎ መሲልኩም this is a very crucial actually ብጣዕሚ ፅብቕቲ መልሲ ዝቦ ዘሎ እንታይ ይብሎ ኣሎ ኣሜሪካ ነዚ ጉዳይ እዚ ብዘይ ናይተን ሃገራት ኣብ ዞባ ዘለዋ ምትሕብባር ሓደ ዘላቒ መፍትሒ ክትገብረሉ እያ ኢልካ ምሕሳብ ከቢድ ኢሉ ከምቲ ንእስራኤልን ኣሜሪካን ሒዝካ ዝግበር ዘሎ ምስ ኢራን ኣብዚ ጉዳይ እዚ መፂኻ ድማ በዓልኻ ነቲ ጉዳይ እቲ ክትፈትሖ ምፍታን ከቢድ ኢሉ ኣብቲ ሪጅን ዘለዎ ሃገራት ሒዝካ ምስኣቶም ኮንካ ሓደ ኮሌክቲቭ ሴኪሪቲ ኣርኪቴክቸር ፈጢርካ እንተዘይኮይኑ ሑቲ ብዝቐለለ መንገዲ ብውሑድ ባጀት ነዚ ባቤል መንደብ ክዓፅዎ ኢሉ ቀሊል ንዑ ኢሉ 2-3 ሓደ 10 ዝኾነ ድሮናት ደርቢዩ ዕድልካ ሓንቲ ተረኺቡ ተወዲያ ኣለታ ጉዳይ ኢሉ መራኽብ ኣይክደፍራን እየን እተን ዓበይቲ ናይ ሺፒንግ ካምፓኒስ ትእዛዝ ከመሓላልፋ እየን ዝኾነ መርከብና በቲ ከባቢ ይንቀሳቐስኒ ክብሉ እዮም ምክንያቱ ኢትስ ቨሪ ኤክስፐንሲቭ መርከብ ክትከስር ስለዚ እቲ ክሳራ ድማ እቶም ሰብ መራኸብ ይደልይዎ እዮም ኣክቹሊ ካብ ቀይሕ ባሕሪ ብኔው ክኸሉ እዮም ዝሕሾም ስለምንታይ ዋጋ ናይ መጓዓዝያ ይነውሓልካ ካብ ኩሉ እግዚኣብነት ክበኩም ካብ ከረን ባፅዕ ፅርግያ ተቐይሩ ንኣብነት 120 ኪሎ ሜትር ተኮይኑ ከም ገለ ኢሉ ንህንፃ ኢሎም 180 ኪሎ ሜትር ተገይሮሞ እቲ ሰብ ተጓዓዛይ ኩሉ ይትኸስር
ኣውቶቡሳት ግን ነቲ ተወሲኹ ዘሎ ትራንስፖርት ወሲኸን ዋጋ ይኸዝባሉ እየን ስለዚ ተን ሺፒንግ ካምፓኒስ ይኸዝባሉ እየን ዝኾነ ሓደጋ እንተመፅኡ ኣይከዳን እየን እንተደየለ ኢንሹራንስ ክትበና ኣለካ እዮም ዝብሉ እንታይ ዘርእየካ እዚ ጉዳይ እዚ እቲ ሬድ ሲ ፎረም ዝበሃል ተን ሃገራት ኣብኡ ዘለዋ ንሳተን ኣብ ጣውላ መፅአን ንዓታተን ሓገዝ ሂብካ ምሳታተን ክስራሕ ዝኽእል now my next move is actually the most important one ኣብዚ ለንቀነ ሓንቲ ዘረባ መፅኣ ኣላ ስምዑዋ እስኪ The smoke of the war comes the business of it. After months of US and Iran war that put the Gulf on edge and left many asking if there are any real benefits to being friends with America, the United States has an answer. More weapons. Washington has now decided to rearm its Gulf allies. And it makes sense. Saudi Arabia and Iran-backed Houthis appear to be heading towards another round of war. And for 5 days now, the United States and Iran have traded strikes and the Gulf is once again caught in the middle. So Washington is now rearming its partners. The Trump administration has just approved a nearly $2 billion weapons package to boost Saudi Arabia's firepower. It's a $1.96 billion. Okay. ሕጂ እንታይ ኢና ንርኢ ዘለና እዚ ኩናት ናይ ኢራን ካብ ዝጅምር ሓንቲ ነገር ብተደጋጋሚ ክትደጋገምን ክትዝረብን ሰሚዕና ኢና ሳ ድማ ኣብ መንጎ መሐመድ ቢን ሰልማንን ዶናልድ ትራምፕን ዘሎ ዝምድና እናተበላሸወ ይኸይድ ከም ዘሎ ምክንያቱ ኣብ መንጎም ዘሎ ዝርርብ ይኹን ኮሚኒኬሽን እናጎደለ ይኸይድ ከም ዘሎ ዝብል ዘረባ ፍላይ እቲ ሚድያታት ናይ እስራኤል ምስ እስራኤል ዝፀጋግዑ ከምኡ ድማ ናይ ኢማራት ሚድያታት ተደጋጋሚ ዶናልድ ትራምፕን መሐመድ ቢን ሰልማንን ኣብ ፅቡቅ ዝምድና ከም ዘየለዉ ይንገር ነይሩ ለንቀነ ድማ እንታይ ኢለኩም ነይራነ መሐመድ ቢን ሰልማን ሓደገኛ ውሳነ ወሲዱ ንሑቲ ብነፈርትናቱ ገይሩ ከም ዝሃርሞም ነጊርና ገሌና ድማ እዚ ፅላለ ድዩ ወላ ፅላለን ፈረቃን ኢልናዮ ምክንያቱ ሓደ ናይ ኤርትራ ደጋፊ ኣሎ ቶማስ ማውንተን ዝበሃል ኣሜሪካዊ መስለኒ ግነን ናይ ኤርትራ ወላ ኤርትራውን ክኸውን ይኽእል ከም ምስ ኤርትራውያን ክገራጮ ኣብ ትዊተር ይርየ እንታይ ኢሉ ፅሒፉ ነዚ ጉዳይ ምስ ረአየ ኣነ እዞም ሃገራት ዓረብሲ ናይ ስቱፒዲቲ ከመይ ጌርካ ስቱፒድ ትኸውን ዝብል ማንዋል ኣለዎም ኮይኑ ዝስማዓኒ ኢሉ ከመይ ጌርካ በዓልካ ናብ ደልሃ መጣቱ እንታይ ክትገብር እያ ስዑድያ እዚ ምስ ሑቲ ሽግር ትፅውዕ ዘላ ምክንያቱ ሑቲ ቀይ ባሕር ክዓፅቦ ከም ዝኽእል ይጠፊዎም ናው ኣይ ኖው ዲ ኣንሰር ኣነ ንባዕለይ ከምኡ ኢለ ተገሪማ ኣብ ዝሓለፈ ቪድዮታተይ ገይረ ነይረ ናው ኣይ ኖው ዲ ኣንሰር ስለምንታይ ገብሮ ከም ዘሎ መሐመድ ቢን ሰልማን ንዶናልድ ትራምፕ ንምሕጓስ እዩ that's it ዶናልድ ትራምፕ ኣብቲ ኩናት ናይ ኢራን እቶ ኢልዎ እምቢ ኢሉ እዩ ኣያቱን እያ ነዚ ኩናት ናይ ኢራን ኣይተዋፅኣንን እያ ኢሉ ምስ ሑቲ ግን ክሕግዛካ እያ ኢልዎ ኣሎ ምስ ሑቲ ክሕግዛካ ኣፅዋር ጥራይ ሓግዘኒ ኢልዎ ናይ 2 ቢልዮን ኣፅዋር ንክገዝእ ዘይፍቀዶ ዝነበረ ኣፍቂድሉ ኣሎ ስለዚ ናብ ሑቲ ዝግበር ዘሎ መናብራታት ናይ መሐመድ ቢን ሰልማን ንኣሜሪካ ንምሕጓስ ንዶናልድ ትራምፕ ንምሕጓስ እዩ ብካልእ ዘራርባ ንነብስኻ ብሓዊ ተደርቢኻ ንዶናልድ ትራምፕ ክትሕጉስ ምፍታን ገንዘብካ ትኸፍሎ I don't get this. ኣነ ይርዳእኒ ገንዘብካ ከፊል ሓደ ሰብዚ ኤርትራ እዚ ንግብፂ ሽርክነት ክንገብር ኢና ሓግዝኒ ክትብላ ከላሲ ኤርትራ ንግብፂ ከይዳ ገንዘብ ክትከፍላስ ከመይ ይስማዓኩም ንግብፂ ንክትሕግዛሲ ተወሳኺ ንሕና ገንዘብ ንኸፍላ ከምኡ እዩ ናይ ሃገራት ዓረብ ነገር ንዶናልድ ትራምፕ ንክከላኸለሎም ተወሳኺ ገንዘብ ኢንቨስት ክንገብረልካ ኢና እዮም ዝብልዎ ንኸፍሎ ጥራይ ዘይኮነስ ኣብ ኣሜሪካ ብዙሕ ገንዘብ ኢንቨስት ክንገብር ኢና ይብልዎ ሎጂክ ናይ ክልቲኦም ሃገራት እንታይ ምዃኑ ኣነ ፍፁም ኣይርዳእኒ ብዝኾነ ግን ዶናልድ መሐመድ ቢን ሰልማን መዓት ኣፅዋር ረኺብሎ እስራኤል እውን ኣይተሓጎሱን ኣለዉ ንምንታይ ዝኩሉ ኣፅዋር ዝጓረ ዘሎ ዝብልካ ናይ እስራኤል ሚድያ ኣሎ ብሓፈሻ ዶናልድ ትራምፕ ፀገም ረኺበን ድሕሪ ኢልካዮ ወይ ኣሜሪካ ፀገም ረኺበን ድሕሪ ኢልካዮ ማፅዋር ክሸጠልካ እያ ትብላካ መፍትሒ ክሸጠልካ ዝበሃል የለን ገዛ ይቃፀል ኣሎ እንታይ ትሕግዘኒ ድሕሪ ኢልካ ነቲ ፀላኢኻ ከተቃፅሎ ላምባን ክርቢትን ክበካ ይኽእል እየ ይብልካ መፍትሒ ናይ ኣሜሪካ ባፅዋር ጥራይ ክሬዚ ብሓፈሻ እቲ ዶናልድ ትራምፕ ኣብቲ ከባቢና ምስ መሐመድ ቢን ሰልማን ፅቡቅ ዝምድናታቶም ክሃንፁ ምኽኣሎም ፅቡቅ እዩ ብከዝ ሓደ ነገር ደፍርሃካ ኣብቲ ከባቢና ናይ ዶናልድ ትራምፕ ኣካይዳ እንታይ ከም ዝኾነ ክርዳእና ይክእልና ኣሎ ጉዳይ ናይ ሶማል ተሪኻዮ ኣብ ጉዳይ ናይ ሱዳን ተሪኻዮ ኣብ ጉዳይ ናይ ሶማል ተሪኻዮ ኣዝዩ ዝርግርግ ዝበለ ኣብ ጉዳይ ናይ ኢትዮጵያ እውን ተሪኻዮ ዝርግርግ ዝበለ ዕላማ እዩ ዘለዎ ሕጂ ኣብ ቀይሕ ባሕሪ እንታይ ተራ ክፃወት ይኽእል ኤርትራ ዝዓበየ ሽርክነት ናታ ምስ ግብፂ ምስ ስዑድያ እዩ እንድሕሪ ኢልና እንድሕሪ ምስ ስዑድያ ዶናልድ ትራምፕ ክፃባ ጀሚሩ ባይ ዲፎልት ወይ ከዓ ብንፃሩ ምስ ኢማራት ክኸውን ማለት እዩ ምስ ኢማራት ተኮይኑ ድማ ኢማራት ንዓና ሓደ ካብቲ ብተዘዋዋሪ መንገዲ ስቃት ንኤርትራ ክፈጥር ዝኽእል ወይ ከዓ ሓደጋ ናብ ኤርትራ ክሰዲ ዝደሊ ሓይሊ ምዃኑ ፈሊጥና ኣለና ስለዚ ናይ ክልቲኦም ሓይልታት እንተወሓደን ዶናልድ ትራምፕ ኒውትራል ክገብርዎ ኣብ ከባቢና ጠጠው ከብልዎ ዳርጋ ከምኡ እዩ እቲ መደብ ነይሩ
ኣሜሪካ ኣብ ካልኣ ፎከስ ክትገብር ኣብዚ ከባቢ ናይ ቀይ ባሕሪ ድማ ንስዑድ ዓረብ ና ኔቶ መንበር ኢሉ ክሕግዞም ምዃኑ ነጊሩ ነይሩ እዛ ዘረባ እዚኣ ሕጂ እቲ ሑቲ ንስዑድያ መዓት ቅልዕነት እዩ ዘለዋ ሑቲ ሓነክ ከብላይ እንትዕርድል እዩ this is clear ናይ ነዳዲ ቦታታት ገለ ሑቲ ከድመዓላ ከም ዝኽእል ፍሉጥ እዩ ቅድሚ 6-7 ዓመት ዝገብሮ ዝነበረ እዩ nothing new but ምናልባት ምስ ኢራን ካ ባክ ቻነል ኮሚኒኬሽን ተለዎም ከዓ ንርኢ ምናልባት ግን ኣፅዋርካ ክበኪ ኢልዎም ኣሎ እዛ ኣፅዋር እዚ ዘድሕን ተዝኸውን ነይሩ ንኣሜሪካ መድሓነ ነይሩ ግን again ኤር ዲፈንስ ሲስተም ካልእ ቴክኖሎጂታት ናይ 2 ቢልዮን ኣፅዋር ትገዝእ ከም ዘላ 1.96 ቢልዮን ኣርምስ ፓኬጅ ትገዝእ ኣላ መፅሎ dangerous right here ከባቢና ሓደጋ እናዓበየ ኸይድ እዩ ፀገም ድማ ከምዛ ትሪእዎ ዘለኹም I hope ኣይውዕልዎን ይኾኑ እምበር እዚ ጉዳይ እዚ ከቢድ ይከውን በዚ ኮይኑ በቲ ኩሉ እቲ ንሪኦ ዘለና ንሰምዖ ዘለና ቀሊል ዘይኮነ ኩነታት ኢና ንርኢ ዘለና ኩላቶም ሓይልታት ዝተፈላለየ ምርጫታት ክጥቀሙ ከም ዝፍትኑ ዘለዉ ኢና ንርዳእ The one in Lebanon, let's remember these are very connected conflicts, and this is why we have this war, is because of other wars that are happening in the region. So unless there is a political and diplomatic architect that looks into the region as a total, I don't think we will end up going far in matter of stability or have much of its choices. ስለዚ ሓደ ዞባዊ ሓይሊ ኣቑምካ ሽግር ክትፈትሕ ተዘይክኢልካ በዚ ንሪኦ ዘለና ኩነታት ጥራይ ክፍታሕ ዝኽእል ፀገም ኩሉ ይክእልኒ እዮም ዝብሉ ዘሎ ስዑድያ ንገለ ክፋል ናይ መኒኻ ትብሎ ሒዛ ናይ ሑቲ ሒዛ ክትሓርመሉ ኣፅዋር ይሸጠላ እንተሎ ወይ እውን ከም ገለ ኢላ ኣብቲ ኩናት ናይ ኢራን ክትምለሰሉ ዝደሊ እንተሎ ኮይኑ ሜይቢ ክኸውን ይኽእል እዩ ብሓፈሻ ግን እዚ ዞባ እዚ ገለ ናይ ዞባዊ መፍትሒ ክግበረሉ ክኽእል ኣለዎ እዮም ዝብሉ ዘለዉ ኣገይን እዛ ቻርት እዚኣ ኩሉ ግዜ ዘክርዋ ኢራናውያን ነዛ ኩነታት እዚኣ ከተግብሩ እዮም ዝፍትኑ ዘለዉ እዛ ስሉስ ኩርናዕ ነዚኣ እንድሕር ገይሮም እዮም ንኣሜሪካ ሙሉእ ብሙሉእ ከነንበርክኻ ንኽእል ዝብሉ ዘለዉ ባቤል መንደብ ድማ ኣካል ናይቲ ኢኩዌዥን እያ ናው ዘ ኩዌስችን ኢዝ ካልኦት ሓይልታት ኣብዚ ብኸመይ ክፃወቱ ይኽእሉ ኤሮጳ ሕብረት ናቱ ፅልዋ ኣብዚ ቦታ እዚ ክገብር ከም ዝፍትን ዘሎ ንርኢ ኣለና ጉዳይ ናይ ሱዳን ከመይ ኢሉ እናተበላሸወ ይኸይድ ከም ዘሎን ወይ እውን እንተወሓደ ኣሜሪካ ዝርግርግ ዝበለ ኩነታት ክትፈጥር ትፍትን ኣላ ጉዳይ ናይ ሶማልያ እንተሪኢኻ ብዙሕ ነገራት ንሪኦ ዘለና በዚ መቃን እዚ ተሪኢኻዮ ናይ ዓበይቲ ሓይልታት ባእሲ ንዑ ንመፍትሒ ዝኽተልዎ ዘሎ መንገዲ ዘርእየካ ናው let's go back to ኣብቲ ናይ ዞባና እዚ ዓበይቲ ሓይልታት ኣብ ከባቢናን ኣብ ዙርያናን ዝገብርዎ ዘለዎ ክኸውን ከሎ ካብ ቀፂልና ሓደ ባሻይ ድማ ለንቀ ነገለ ሓሲቡሎ ትግራይ ይፍጸማሉ ዝበሃል ጉድድ ወታደራዊ ገፋን ምኾናንን መንግስቲ ፌደራል ኣብ ጉዳይ ትክልል ግቡኡ ክወፃእ ንምሕታትን ኣብ ዝመጽእ ቀዳም ኣብ ርእሰ ከተማ ኣዲስ ኣበባ ሰላማዊ ሰልፊ ክካየድ ተወጢኑሎ እዚ ብጀነራል ጻድቃን ገብረትንሳኤ ዝምራሕ ንተቃውምቲ ውድባት ትግራይ ዝሓቆፈን ቤት ምክሪ ሰላምን ለውጥን ዘዳለወ ሰልፊ ኣብ መንጎቶም ውድብትን ኣብ ትግራይ ስልጣን ሒዙ ዘሎ ውድብ ሕወሓትን ብርቱዕ ምስሓሓብ ፈጢሩሎ ወገን ሕወሓት ነቲ ሰልፊ ኣንጻር ረብሓን ፍትሓዊ ቃልሲ ህዝቢ ትግራይን ዝዓለመ ብምባል ብጽኑዕ ክቃወሞን ከሎ እቶም ውድብቲ ግን ህዝቢ ካብ መዓልታዊ ማእሰር ስደትን ንምድሓን ድምፂ ምስማዕ አገዳስ ምዃኑ ይገልጹ ኣብ እዚ ጉዳይ ከትናንት የጥፋትና ውድመት ታሪኩ ያልተጸጸተ ዛሬንና ነገን በ1960ዎቹ የርዕዮተ ዓለም አሮጌ መነጽር የሚያይ አዲስ ጦርነትን እንጂ አዲስ የእድገት ሐሳብ የማይመጣለት ከሰላም ኩርፈኛ ነው ህገወጡ የህወሓት ቡድን። ትግራይን ጠፍጥፈን ሰርተናል የሚሉ ጥቂት አዛውንቶች ስብስብ በድርጅትና ህዝባዊነት ስም እድሜያቸውን ማስረዘምና ሀብትን ማጋበስን እንጂ የትግራይ ህዝብ ሰላምና ደህንነት ቅንጣት ያህል አይታይ ከምዛ ትሪእዋ ዘለኹም ነዛ ስእሊ እዚኣ ተጠቂሞም ዝገብርዎ ዘለዉ ኩነታት ንምግንዛብ ጥራይ ንህወሓት ንምስራዝ ዝኸድዎ ዘለዉ ብዙሕ ርሕቀት ዝግበር ዘሎ ኩሉ እዚ ናይ ኣሜሪካ ኣምባሳደር ንመቐለ ከይዲ ዶገሎዶ ዝበልዎ ድራማ ምዃኑ በዚኻ ትፈልጥ ቢካዝ ሰላም እንተዝኸውን ነይሩ ትድልየታት ብልፅግና ክሳዕ ክንዲዚ ፕሮፓጋንዳ ናይ ኩናት የማይገበረን ካልኣይ በዓል ጻድቃን ማለት ምስቲ ኤምባሲ ናይ ኣሜሪካ ብቐረባ ዝሰርሑ ዘለዉ ምዃኖም ዝንገሩን ዝሕመዩን እዮም ስለዚ ንሳቶም ሕጂ ሰላማዊ ሰልፊ ክገብሩ ምዃኖም እዩ ዝንገር ዘሎ ዝኻ ኣገይ ንህወሓት ንምድኻም ንህወሓት ዝኸዶ ዘሎ መንገዲ ዓቕሉ ንምፅንቃቕ ንምስይጣን ብሓፈሻ ኩሉ እቲ ዝግበር ዘሎ ኩነታት ናበሉ መንእሰያት ይግፈፉ ኣለዉ ዶገሎዶ እናተባህለ ዝግበር ዘሎ ኣካይዳ ከቢድ እዩ ክገርመኩም እዞም ናይ ብልፅግና ባንዳታት ዝብልዎም ዘለዉ ነቶም ካብ ትግራይ ሃዲሞም ብፕሮፓጋንዳ ከም ዝወፁ ዝገብርዎም ዘለዉ መንእሰያት እንታይ ይሓስብሎም ከም ዘለዎ ከስማዕ ዙር የጦርነት ዝግጅት እየተደረገ ያለበት ሁኔታ ስለሆነ ይህ ወንጀለኛ ቡድን ከህግ ከመገ መንግስትም ከዓለም አቀፍ
ናይ ሓምለ 11/2018 ዓመተ ምህረት ኣብ ኣዲስ ኣበባ ካብ ንጉሆ ሰዓት 12 ጀሚሩ ዓብይ ሰላማዊ ሰልፊ ተፀዊዑ እዩ። ሰላማዊ ሰልፊ እዚ 45 መሰረታዊ ዕላማታት እኒአዎ። ሓደ ትግራይ ዘሎ ግፋዶ ክብል ተኻሊ ኣብ ትግራይ ወፂኡ ዘሎ ዓፋን ኣዋጅ እዚ ትግራይ ከይናገር ሰታት ከየቕርብ ዓዲ ጉዳይ ምንም ከይብል ትሩ ልሕዝ ኣዋጅ ምቋም ዓለም ኣቀፍ ማሕበረሰብ ይኹን ካልኦት ዝምልከቶም ሓይልታት እዚ ጉዳይ እዚ ደንጎቱ ጣልቃ ካኣቱ ንምግባር ዝዓለመ እዩ። እቲ ራብዓይ ውዕሊ ፕሪቶርያ ብምሉእነት ክኽበር ተፈናቀልቲ ናብ መረበቶም ብውሑስ መንገዲ ክምለሱ ሕገ መንግስታዊ ወሰን ትግራይ ክኽበር ፅውዕ እዩ። ሓምሻይ እዚ ትግራይ ካብዚ ሂለዚ ናይ ምድሓን ትግራይ ናይ ፌደሬሽን ኣካል እያ ትግራይ ኢትዮጵያዊ እዩ። መንግስቲ ኢትዮጵያ መንግስታዊ ሓላፍነቱ ክዋፃእ ስቁቱ ክሰብር ዝዓለመ ኮይኑ ብሓፈሻ ጦርነት ኩናት ይኣክል ሰላሙ ሃብዎ ልብል ይኣኽለና። ኣብ ኣዲስ ኣበባ ክካየድ ተሓቂኑ ዘሎ ሰልፊ ዝተወረረ ግዛት ትግራይ ከይረጋገፅ ዝተማዛበለን ዝተሰደደን ህዝብና ናብ መረቦቱ ከይምለስን ኣብ ትሕቲ ወረርቲ ዘሎ ህዝብና ናፃ ከይወፅን ፅውዕ ሰልፊ ብምዃኑ ኩሉ ትግራዋይን ፈታዊ ትግራይን ክኹኑና ይግባእ ክብል ቢሮ ጉዳያት ኮሙኒኬሽን ትግራይ ፀውዒ ኣሎ። እቲ ቀፃሊ ቀዳም 11 ሓምለ 2018 ዓመተ ምህረት ምስ ውልቀ መላኺ ጆኖሳይደር ኣብይ ኣሕመድ ኮይኖም ኣንፃር ረብሓን ፍትሓዊ ቃልስን ህዝቢ ትግራይ ዘቕንዕ ሰልፊ ደጊፎም ዝንቀሳቐሱ ዘለዉ ኣካላት ካብ ናይ ሞራል ታሪክን ሕግን ተሓታትነት ፈፂሞም ከም ዘየምልጡ ክርዱ ይግባእ ክብል ድማ እዩ እቲ ቢሮ ኣብ ዘውፅኦ መግለፂ ኣፍሊጡ ዘሎ። ሙሉ ብርሃን ግደይ ካብረበ እዩ። ከም ትሪእዎ ዘለኹም ትግራይ ድማ ብትሪር ትኾንኖላ እቲ ሰላማዊ ሰልፊ ዶ ገለ ዶ ዝበሃል ዘሎ ንህወሓት ነቲ ናይ ትግራይ ኩነታት ንምብልሻው ዝተገብረ ምዃኑን ምናልባት ምዝ እውን ርክብ ክህልዎ ይኽእል ይበሃላ ያነ Tigray in about a year. Glad to come back. I think it's high time to engage and to help the international community led by the African Union to help things move forward in this part of the country. One of the first questions I asked when I arrived, how are the Rains doing? It's very clear that the Rains are not doing particularly well. This means that it's time to be very, very serious about moving ahead with a solution that addresses the needs of the people of this region, the people of the country. ከም ትሪእዎ ዘለኹም ናብ ትግራይ ድሕሪ ሓደ ዓመት ዝምለስ ዘለኹ ዝብል ዘሎ ትግራይ ኣብ ከቢድ ደመና ናይ ኩናትን ቅልውላውን ኣብ ዘላ ትሉ እቲ ኩናትን ሽግርን ከምፅእ ዝደሊ ዘሎ ሓይሊ ድማ ምሱ መዓልታዊ ዊስኪ ወይ ከዓ ምሱ ኣብ ዝተፈላለየ ኣጋጣሚ ዝራኸብ ዘሎን ኣብ ጥቁ ዘሎ መራሒ ብልፅግና ምዃኑ እናፈለጠ ቀዳመይ ትሕቶ ኣብ ትግራይ ዝሓተትክዋ ዝናብ ከመይ ኣሎ ኢሉ ሜትሮሎጂ ናይ ትግራይ ሲ ኣብ ዘሎ ኮይኑ ኣብ ኣዲስ ኣበባ እዩ ዘሎ መስለኒ። ስለዚ እቲ ሜትሮሎጂስ ክነግሮ መኻለ ነይሩ ከይከደ ካልእ ዓለም ኣይኮነን። ሓፈሻ ማይ ፅቡቅ ከም ዘየለ ይፈልጥ ነይሩ ግን ሓቲተ ማይ ከም ዘየለ ምስ ፈለጥኩ ስለዚ ቀጥታ ሲሪየስ ዝኾነ ብዛዕባ ረድኤትን ካልእን ኢና ክንሓስብ ዘለና ይብላሉ። እቲ ፖለቲካዊ ቅልውላው ገለ ዘሎ ከም ኣጀንዳ ካልዕሎ ይደልኒ ዘሎ እቲ ዕላማ ድማ ሰላም ኣላ ተዓዲ ክበሃል ስለዝድለ ገይን ኢትስ ኦል ኣብ ውሽጢ ድማ ምስቶም ናይ መራሕቲ ናይ ትግራይ ምርኻብ ጥራይ ኣይኮነስ ምስቲ መን ኢኻ ትብሎ ናይ ቀደም ፕሬዚደንት ዝነበረ ግዝያዊ ፕሬዚደንት ዝነበረ ታደሰ ወረደ ምስኡ እንተዘይተራኸብኩ ኢሉ እውን ክንደይ ታሽሙ ከም ዝገበረን ገለገለ ፀብፃባት ዝወፅዎ ዘለዎ ድማ ታደሰ ወረደ ኖርማል ሂወት ይመርሕ ከም ዝነበረን እዚ ነገር እዚ ካብ ዝመፅእ ግን ቁርብ ናይ ኣደኖ ኣብ እስር ቤት ገለ ኣትዩ ከም ዘሎ ገለገለ ዝገልፅ ሓበሬታ ርአ ነይረ። ብሓፈሻ ኣገይን ኣካል ናይቲ ፕሮፓጋንዳ ነቲ ኩነታት ንምንዋፅ እምበር ንኽፈትሕ ኢሉ ከም ዘይመፀ ንሪኦ ዘለና ዝርአ ዘሎ ኩነታት እውን ክኸውን ይኽእል እዩ። ምስኡ ዝተወደበ መንገዲ ክኸውን ከም ዝኽእል እቲ በዓል ፃድቃን ገለመልታት ዝገብርዎ ዘለዎ እውን ክትተሓሕዞ ትኽእል ኢኻ። በተገይን ሰር ኦልሶ ብዙሕ ነገራት ኣለካ ክትዛረበሉ ትኽእል ኣብዚ እውን ስምዑ አይተሻል። ከትግራይ የሚሄዱት ወጣቶችን በባሳት ይመስለው ናይ ፌደራል ልጁን ወደ አዲስ አበባ ሲልክ እዛም እዞም መንእሰያት ካብ ትግራይ ካብ ግፋሕ ሃዲሞም ብኣውቶቡሳት ገለ ገይሮም ብብዝሒ ናብ ኣዲስ ኣበባ ይኸዱ ኣለዉ ንዝብልዎም እቶም ናይ ምስ ብልፅግና ዘለዉ ተጋሩ እንታይ ከም ዝገብሩ ዘለዉ እስከ ስምዖም እንታይ ከም ዝብልዎ ዘለዉ ስር እንደሆነ ግፋሕ ትግራይ ወፂና ናይ ፌደራል ሓይልኻ እንታይ ክሰርሕ ኣለዎ ኣበይ ማዕቆ እዩ ይመፀሎ ብባሳት ይመፀሎ ብትግሪን ይመፀሎ ትግራዋይ ኣብኡ ናሃለወ ናይ ፌደራል ሓይሊ ወሮ መከላከያ ዝኣትወሉ ፃዕሪ ተዝግበር አንድ ንርገሙ ቀይ ህዝቡ እንዲሰሙ ግፋሕ ትግራይ ኣሎ ዘይድና ናይ ፌደራል ሓይልኻ እንታይ ክሰርሕ ኣለዎ ኣበይ ማዕቆ እዩ ይመፀሎ ብባሳት ይመፀሎ ብትግሪን ይመፀሎ ትግራዋይ ኣብኡ ናሃለወ ናይ ፌደራል ሓይሊ ወሮ መከላከያ ዝኣትወሉ ፃዕሪ ተዝግበር ያ ምንድን ነው ያለው በአማርኛ ስንናገር ከትግራይ ሸሽቶ
እንታይም ዝብሉ ዘለዉ ነቶም ሓዲሞም ዝወፁ ዘለዉ ዝበሃሉ ዘለዉ ተጋሩ ንህወሓት ኮይኖም ወይ ከዓ ንትግራይ ከይከላኸሉሉ ሓዲሞም ዝወፁ ዘለዉ ኣብዚ ኣዲስ ኣበባ ብመኪና ድዮም ብገለ ምስ መፁ ተቐቢልካ ብልፅግና ወሲዱ ናብ ሰራዊት ክእትዎም ክኸል ኣለዎ እዩ ዝብል ዘሎ ኣታ እዚኣቶም ዝገለ እዮም ብኻለ ዘረርባ ብልፅግና ገፊፉ ክወስዶም ከሎ ሓላል እዩ ንትግራይ ክኸውን ከሎ ግን ሓራም እዩ እዮም ዝብሉ ዘለዉ እዚኣቶም እዮም ድማ እቲ ዲሞክራሲ ፍትሒ ዶ ገለዶ እናበሉ በዓልታት ካብ ዝገብርዎ ዘሎ ኣብ ትግራይ ዝግበር ዘሎ ድራማታት ቀሊል ዘይኮነ ኩነታት እዩ ዘርእየካ በት ነቲ ኣብይ ዝገብሮ ዘሎ ኩላቶም you're doing excellent job ኣብ ጎንኻ ኣለና ኣሜሪካ የተባብዑ ኣለዉ ኢማራት የተባብዑ ኣለዉ ዩሮፒያን ዩኒዮን ሚኒስትር ጉዳያት ወፃኢ ናቶም of our two meetings is EU and Ethiopia relations. How can we make them stronger? What more can we do together? We, of course, talked about also the security situation in your region, in our region. And when it comes to investments, I also met with the businesses that are dealing and are active here in Ethiopia. They are very much interested in working together and investing here. So we were discussing today, I mean, there are many aspects where we can collaborate more. Digital sphere, we know that people are living their lives online, I mean, every day. كم تري وزلهم أوروبا حبرت مس إثيوبيا كسرع كم تدلن بزح شركة كجبرهم زدليون قليهم زهرة بزلو تي نسو بلتقنا عزو جبرو زلو كنتات يكون جلسات كلامله it's nothing no big deal it's totally fine دليت كحت كبرت خلي خابي أحمد no problem زل خاجبر نحن مسخ لنا in fact إذا ميسك جاتو زي كايا كلاسنا بإثيوبيا زخدت كلا كم زبلو قدمي 3 معلتي 4 معلتي ኣብ ኢትዮጵያ ናይ ራሽያ ፎሬን ሚኒስተር መፅኡ ስለዚ ነበረ ራሽያ ከይተቀድሞም ነዚ ቦታ ዝውን ብተብተብ ዝተበገሰ እዩ ዝብሉ ሰባት እውን ሰሚዐ ነይረ ስለዚ again ኩሉ ትንሪኦ ዘለና በቲ ሓደ እቲ to his credit ብልፅግና ማለት እዩ ንየማንን ፀጋምን ከላኸ ኢና ንሪኦ ዘለና እንተቶም ኤውሮፓ ናይ human rights ኣጥቃን ክኾኑ ዝፍትኑ ናይ ኤርትራ ትማል ክኸሱን ክሽምጥጡን ዝውዕሉ ዝነበረ ብሰብ ብድሮናትን ብገለን ዝጭፍጭፍ ዘሎ ብጥሜት ዝቐትልን ዘሎ ሓይሊ ክድግፍዎን ኣብ ጎኑ ክኾኑን they have no problem so እዚ እውን ንፁርነት ናይቲ ኩነታት ንኽህልወና እዩ ማለት ሂፖክራሲ ብዙሕ ግዜ ሪኢና ኢና ኣብ ዝተፈላለየ ግዜ ዝጥቀምሉ ታክቲክስ እዩ ንረብሖም ክኸውን ከሎ ኩሉ ሓላል እዩ ጥራይ እቲ ሰብ ኣስተውዒሉ ንኩሉ ክፈልጦ ተኽኢሉ ግን ፅቡቕ እዩ እዚ እቲ ንሪኦ ዘለና ኢና ንቐፅል ካልእ ብኣምሓራ ብወገን ኣምሓራ ዝግበር ዘሎ ክንሪኢና I had also እንታይ ከሪአኩም ደለና መስለኩም give me a second ሓንቲ ቪድዮ ነይራት እና ከሪአኩም ዘድልየ ዘለዎ ናይ ትግራይ ናይ ቀደም ዲና ሕጂ ኣይፈለጥኩም ግን ራይዋ ተወናተነ ህዝብናን ኣመራርሓን ገልፁ እንተለዉ ትግራይ ንባዕሉ ክባልዕ እዩ ኢሎም ዝተለምዎ نسوي جلسة ما بيجلس معنا نايم محلا تطلع علينا هات محريا ينسو ناو لمعات ناو ديمقراطي متى تطلع على حريا نايم لمعات ديمقراطي بعد الخان محلا تطلع على حريا نايم خم هزبي حجي كن كون العلي كم هزبي كاين هليهم زلالي زلو كنا بتاتا نا هلونا قداي سجن يزدت منا زلو سلازي هلونا أنا كابز خوانه نلعلي كلها نحن خوينا كنا خبرو ክንክእል ኣለና ኢትዮጵያ ከውሊ ጸልማት ያ ንዓኻ ብርሃን ክትከውን ኣይትኽእልን ልምዓት ክተምፀልካ ኣይትኽእልን ኢትዮጵያ ካብ ጀቕጀቕ ድኽነት ካብ ጀቕጀቕ ጎንፅን ኩናትን ክትወፅእ ኣይትኽእልን 1000 ዓመት እውን ተትቕፅል ሳይንስ እዩ ከም ኢትዮጵያ ዝበለ ዝቐፀለ ሃገር የለን ስለዚ ቁዋም ዘይሓዙ ከየታልሉኻ ኢትዮጵያ ከውሊ መቸም እዛ ድምፂ እዚኣ ንተጋሩ ብዙሕ ግዜ ትመላለሶም ዘረባ ምዃና እያ ትንገር ሎሚ ካብቲ ኢትዮጵያ ወይ ካብ ብልፅግና እዚኦም እዮም ገዲዶሞም ትግራይ ሕጊ የለይ ሕጋዊ ሓላፍነት ዝስምዖ ሓይሊ የለይ ዘይተመረፀ ጉጅለ ሕጋውነት የብሉ እዚ ብልዕ ዕረፍተ ጦርነት ከዓ ትገበር ሓይሊ ዕረፍተ ሰልፊ ክትገብር ትግራይ ማለት ምንባር ለይከኣለሉ ኣብ ዓድና ምንባር ተደፊና ዳርጋ ትግራዋይ እግረ ውፅእ ቢሉ ረላውሩ መርሑ ናብ ኩነታት እዚ ምዕራግ እውን ኣብ ስምምዕና ፕሪቶርያ ኮይና ፀገማት ኣብ ትግራይ ዘለዎ ፀገማት ምስ ኢትዮጵያ ዘለዎ ፀገማት ናይ ትግራይ ጠቕላላ ኣብ ትሕቲ ፀላእቲ ዝወደቐ
ሉዓላውነትና ዘይተመለሱ ተመዛበልቲ ጉዳይ ዝምልከት ናይ ሂማኒታርያን ጉዳይ ዝምልከት ኩሎም ፀገማት ብሰላማዊ መንገዲ ክፍትሑ ኣለዎም ኢልና ፃውዒት እናገበርና ፀኒሕና ኢና ግን መንግስቲ ኢትዮጵያ ተሓሲብዎ ኣብዚ ደረጃ እዚ ኢና ዘለና ስለዚ ቅድም ኢሎም ፕሬዚደንት ኦባሳንጆ መፅኦም ነይሮም ተመሳሳሊ መልእኽቲ ናይብናዮም ግን ትሪእዎ ዘለኹም ኩነታት እዩ ዘጋጥም ዘለዎ Anyway, this is so far ትንሪዮ ዘለና ማለት እዩ ሕጂ ናብ ጉዳይ ናይ ኤርትራ ክንሰግር መጀመርያ ብጉዳይ ናይ ኤርትራ ክንርኢ ከለና ዩናይትድ ኔሽንስ ብፍላይ ድማ ብመንገዲ መርሕነት ናይ እዚኣ ናይታ ኮኦርዲኔተር ናይ UN coordinator ኣብ ኤርትራ ዘላ real progress happening through partnership. This week, the government of Eritrea and the UN in Eritrea held their media review, taking stock of what we have achieved together, where a greater effort is needed, and how we can deliver stronger results for people across. بحفشة كم تري وازلهم نتي أبي إرترا زلوا UN بأورجنايز زخونة من قدم سيرترا بوهدت كسرح بعمقنا كسرح أنا كنا زي سبزي أمانة أنت مقصنا يا كالس أجمع كيمس أننا فرحنا أرجع بحكي على صبح صراحة تسرع زلا أبجبت كده أنا راب زخونة يكون صراح أمباساد دبوب كوريا هذا الأمباسادي ولا شارجو دي أفيرنا بيرترا كسدد مغانو أبو رقيباسنا بيرترا نزخيت أكل بريفين كم زجبرت له نتقول تجبر دماغ سوشيال ميديا سلسلة زعبة إيرترا many things are happening نخطبل تسفى نخطجبر if you want to know about Eritrea كل جزء تريبلنا أبزا UN إيرترا تقول دللا فلو تجرك ما بزاف زعبة إيرترا تحسوا تتهوت نتي UNDP زجبر زولا يكون فاوز زجبر زولا يكون UNICEF زجبر زولا يكون كالوت نا UN ولا World Health Organization WHO زجبر زولا نخلاتهم comprehensively ناتقطع ثلاثة أبزا تكبر عندك كابتن كم حدا فلو عدلنا إيرترا زبصحت دبلومات ون انتبلنايا يوحدان براي بزحني شز كبعلي وينس كم يتصبنيخا أن إيرترا كسيت عنوان لما أكو قبرو لان تراينا نسمع عمبر بزو تبو نجار كبعلي وين يتصبنيخا تزي بزو نجارات دارجا بزنا سوشيال ميديا ناتهم ترايسي أبي إيرترا دروتي تباجت ناتهم you can see but بزو نجار يمزفتنو ولا تي مودرن زخوننا يسرح مسألة أتات ونتري اللوم ثم مسؤول سرحو زلو يا مين تسجيل نبي حق عش نزيم تتخطى تلك الدكتوراتنا إيرترا كابستفل عليه بوتات في الله دما أبت تحط لاتنا هيوت نزلوا يوم زحجزهم نحرستوت نروحوا قطرات كلا تلزح حجزوا نتيوم عاوز اللو كم مدة جفك قبل طريقة just make قلة تسفان قبري قبرك and then أنت لان كان سويسرلاند وصلت article كان أقرأكم توني الآخر هذا نكبري أمباسادر إيرترا أركي إيرترا محازة إيرترا فتاوي إيرترا يو أب سويسرلاند زغمت مس حنتي غازيتا زغبرو ركب مس سوفينغن تاك بلاد ديغلت بحال زغبرو يو انتاي زبل يسغا انتاي زبل صحف صحيفه من رمزي باك تو إيرترا for 15,000 francs سويس فرانكس إيرترا نخملوسو سباتي 15,000 ناي سويس فرانك كوهابهم زغانتايو مجمريا انتاي زبل امباسي ناي سويسرلاند اب إيرترا كخفت مو نتهم سبات اب زلو بناتو بزا اب صحفت زلو ارتيكل كنغركم دحر قينا انتايم زبلو ريتويت اني لا خبكم يعني انتاي زبل the honorary council of Eritrea in Switzerland malati proposes a return bonus saving book نزوم سبات اب إيرتراين اب زلو نعد نخملسو متبابعك كبرلهم علو ويون ጽቦ ነገር ሓገዝ ክግበረሎም ኣሎ ዝኻንታዩ ካብቶም ኣብ ኤርትራውያን ኣብዚ ዘለዉ መብዛሕቶም ኣብዚ ክዕወቱ ይክእሉን እዮም ንዓቕሞም ይተዓዲ ዝብል እቲ ስነ መጎት ናቱ ኤርትራውያን ኣዛሊም ሲከርስ ከን accumulate up to 15,000 15,000 ናይ ስዊስ ፍራንክ ማለት 16,000 ክበፅሕ ክእል እዩ ክኾን ክእል ብዶላር help fund their return and restart their lives ኣብ ኤርትራ ከይዶም ህይወቶም ንክጅምሩ ሓገዝ ክግበር ኣለዎ the accumulated saving would be managed by the future Swiss embassy ኣብ መጀመርያ ስዊዘርላንድ ምስ ኤርትራ ዝምድና ክትሃንፅ ትደሊ ከም ዘላ እዩ ዝንገር ኤምባሲ ምስ ከፈተት ድማ እዚ ገንዘብ እዚ ትኽኢሉ ንዖም ዝውሃብ ጥራይ ደይኮነ ማኔጅመንት ትካል ከም ክገብሩ እሞ ነብሶም ከመሓድሩሉ ዝኽእሉ መንገዲ ክግበር እሞ ኣብቲ ቁጠባ ናይ ኤርትራ ኣበርክቶ ዝገብሩሉ መንገዲ ክግበር እዮም ዝብሉ ዘለዉ these funds would be used to back loans for starting small businesses SMEs and startups in Eritrea ሓደሽ ትካል ንምኽፋት ዲገለመለ ከም ሓገዝ ክወሃብ እዮም ዝብሉ ዘለዉ ላ ከም ለቃሕ ናሾ temporary nature. The incentive system is intended to be temporary, specifically targeting young Eritreans who are already in Switzerland, who will arrive or
هو الرايب نابيرترا كموصو نزدليو ميبي ويو نابيرترا متيوم زلونا عشت منسيات راي كجبر زخل يمزولو accelerated integration and work انتاي زبل عجي under low risk plan new Eritrean migrants would receive a provisional admission through an accelerated 14-day procedure, be distributed to cantons after 3 weeks, and be allowed to look for work immediately without bureaucratic hurdles. Realistic expectation, lower estimates that only about 15% كاب إيرتراويان نبزع عدو كموتو زغولو نبزع عدي أب سويس إنتغريت كوينوم كبركتو زغولو 15% إيرتراويان ترايم كخونو زغولو يزبل زلو بحفشا ناي قوانقوا كبد ناي كالت أقامات كم زلو ناقلت زقبر زلو منالبات اتي كونتات نخندي إيرتراويان كربع خل كندي إيرتراويان كقبل ويغولو ويوم بخمي من قد خقبر غل سويسرلاند إيرتراويان كتملس كابت دلنا ويها غيرها alternatives أمارات إتات حنسابن رواندا دو حنسابن كينيا دو حنسابن قلدو خبلو حيال جزيهم غيرو إذا أنتاي زريكا إيرتران سويسن صبوغ زمدنا أنت فتيرا عيناك تحس زي تخيل هاجر انت لا سبات نخت مال سويس ياخذكم سلامتاي اتي حيال بارتي حيال بوليتيكال بارتا بز سويسرلاند زلو اس فاو بي زبحال سرا سدتنياتات ايرتراوያን ድማ unfortunately ፈቲና ጸሊና ኣብ ዓይንና ይዝ ፓርቲ ዝምሳተናይና ስለዚ ብዙሓት ዲ ክመልስ ውሑዳት ገበን ዝገበሩ ዲዩ ክሰጉግ ወላ ንኹሉ ባልማማዩ እንታይ ክገብር ንዓም ዝመልከት ኮይኑ ሓንታ ንኽብላ ዝደሊ ማንም ስደተኛ ኮይንካ ትነብር ዘለኻ ብዓለም ጥንቃቐ ክትገብር ክትክል ኣለካ ሓደ መዓልቲ ከምኡ ክመፀካ ይኽእል እዩ ተዳሊኻ ምፅናሕ ዝመስልዎ የለን ወረቐት ይሃልኻ ገለ ይሃልኻ ብዘየገድስ ኣብ ገለ ፖይንት ሽግር ክመፀካ ይኽእል እዩ ስለዚ እታ ዝበለፀት ንስኻ ክትገብራ ትኽእል እንተኽኢልካ ኣብቲ ዓዲ ዘለኻ ተምሃር ኢንተግሬት ግበር ቁጠባኻ መሓይሽ ኣበርካትኹን ታክስ ፔየር ኩን ካብቲ መንግስቲ ካብቲ ሲስተም ዝኾነ ይኹን መንገዲ ትቕበል ሰብ ኣይትኹን ዝቕበለሎም ኣይደልዩን እዮም ዘበርክት እምበር ዝወስድ ኣይደልዩን እዮም ብፍላይ ከም በዓል ስዊዘርላንድ ዝኣመሰለ ሕብረተሰብ እቲ መንግስቲ ግሕምጥና ስለ ዘይፈቱ ካብ መንግስቲ ዝውሰድ ኢንኤፊሽንት ገንዘብ ኣይፈትዎን እዮም ሰው ስለዚ ንመንግስቲ ዘበርክት ሰብ ኣይፀልኡን እዮም ካብ መንግስቲ ዝወስድ ሰብ ግን ኩሉ ግዜ ምፀሉ እዮም ምክንያቱ እቲ ስቴት እቲ ከማይንደ እቲ ናሽቱ ምሕዳራት ካብ ጅቡ ካብቲ ናቱ ባጀት ስለ ዝኸፍል ይሕመይ እቲ ገንዘብ ካብ ክወፅእ ከሎ ስለዚ ጥንቃቐ የድልየካ እዩ ነቶም ኣብ ስዊስ ዘለኹም ኣብ ካልእ ዘለኹም ድማ ተመሳሳሊ ኣብ ንስደተኛታት ክንሕጉስ ኢና ዝብል ፖለቲካ የለን ሎሚ ስደተኛታት ከነካብል ኢና ዝብል ጥራይ ዘሎ ኣብ መወዳእታ ከም መማቕርቲ ትግባእ እኳ ኣይኮነትን ግን ኣብዚኣ ክንሰምዓ ንእሽቶ ተመልስያ እዚኣቶም እዞም ሎሚ ዝምረቑ ዘለዉ ኤርትራ እዚኣቶም ካብ ትግራይ ይምሰማ ሓንቲ ቪድዮ ለንቀነ ሼር ገይራ ብዙሕ እውን ትበፅሓኩም ኣላ መስለኒ ብዛዕባ ሓንቲ ቅድስቲ ኤርትራዊት ካብ ኤርትራ ዝገበረቶ ቪድዮ ንሳ ዝረኣየቶም ከም ዝሓዘነትን ናይ ኣሰናዶ ናይ ካልእ ዘይጠቕሞም ነገር ይርዩ ከም ዘለውን እዚ ነገር እዚ ድማ ገለ ክግበረሉ ከም ዘለዎ ትብል መልእኽቲ ኣመሓላሊፈ ኣይነወቶም ዝፀናፀኑ ኣለዉ እንዲኦም ጆርጆ ኣበይ ጌጋ ንረኽበሉ ናበሉ ኣብዚ ሓደ ኣቡጃ ዲ ወላ ሌጎስ ዝብል ኣሎ ሓደ ገፁ ይረአ ወላ he's nobody to me so I cannot respond but ሓደ ፅሑፍ እየ ነይራ ኣብዚ ብዙሓት ሸር ጌርኩም ላይ መፂኒ ነይሩ ጆርጆ ድራር ኩሉ ከማኻ ኣይትሕሰቦ እዩ ዝብል ዘሎ ኩሉ ከማይ ክኸውን ከም ዘይክብል ይፈልጥ እየ ምክንያቱ ኩሉ ሰብ ፍሉይ ስለ ዝኾነ እናቱ ቦታ ከም ዘለዎ ፅቡቅ ገይረ ዝፈልጥ ኤርትራዊ ሎሚ ኩሉ ነቂሑ እዩ ግርም ኤርትራዊ ክነቅሕ ኢና ንሰርሕ ዘለና ኤርትራዊ እንተነቂሑ ድማ ንሕጎስ ካልእ ኣይትሰከፍ ወላ እንተተሰደዱ እውን ከምዚ ናትካ ናብ 5 ፃሕሊ ኢዶም የእትዮም ለቕመፅመፅ ኣይብሉን እዮም ኣበናይ 5 ፃሕሊ ክበልዕ ርኢኒ ምሳይ ኮይኑ ዲበሊዑ እንታይ ዓይነት ፃሕሊ ዝዛረብ ዘሎ I have no idea but ስእሊ ናቱ is unclear ሽም ናቱ is not clear መን ዝብል ኣቡጃ እንታይ ዘሎ ተቆሪፃት ኣቡጃ ዝብል መስለኒ ግደፋዊ ሻዕብያዊ ዝብል መጀመርያ ሓደ ሰብሲ ብፍላይ ብኤርትራ ዝኮርዕ ተኮይኑ ኤርትራዊ ኮይኑ ብኤርትራውነት ዝኮርዕ ብጀጋንነቱ ብባንዴሩ ዝኮርዕ ተኮይኑ ነታ ትኮርዓላ ኤርትራስ ብሽምካ ባንዴራ ሒዝካ ክትፅሕፍ ኣይትኽእልን ኣነ ነዚያ ነገር እዚኣ ትገርመኒ እያ if you are proud Eritrean okay ትኻልእ ናይ ፖለቲካ ፀገም ኣለኒ መንግስቲ ከየራኸኽበለይ ገለ ዝብል ተሓቢኡ ክፅሕፍ ይኽእል እዩ እቲ if you are proud Eritrean ዝኮርዓካ ኤርትራዊ ተኮይንካ ናይ ፕሬዚደንት ኢሳያስ ስእሊ ትደሊ ተኮይንካ ንኣብነት ማልያ ናቱ ጌርካ ወይ ገለ ጌርካ ስለምንታይ ምስልኻን ገፅካን ቀሊዕካ ክትዛረብ ዘይትኽእል ሓደ ካብቲ ያ ዝገርመኒ ማለት እዩ በለን ወይ ሓደ ነዊሕ ገይሩ ብዚ በቃ ኤርትራውያን ኣይርዩን እዮም ነታ ጓልኩም ዝበለትካ ኤርትራዊት ኣይኮነትን ወይ እውን ቅንዕቲ ሰብ ኣይኮነትን ድራማ ኢኻ ሰሪሕካ ገለገለ ኢሉ ዝዛረብ I mean relevance ክረኽቡ ስለ ዘለዎም ተገዳስነት ክረኽቡ ስለ ዘለዎም ከምኡ ክገብሩ ንቡር እዩ ኣነ ሓንቲ by the way ንግረ መንገዲ ኢካ ክተሓሳስብ ደሊቶም ኤርትራውያን ከምዚ ዓይነት መልእኽቲ ትሰዱ ለይደረ ሕጂ
ስእልናትኩም ምስልናትኩም ጌርኩም ተሰደድኩም ጽቡቅ እዩ አይኖ ብዙሕ መልእክቲ ከምዚታት ከም ሰዱለይ ንብዙሓት ድማ አይ ፖስት ኣይገብሮን ተደልዮም ባዕሎም ግበርዎ ኣብ ስዑድያ ዘጋጥመና ዶ ኣብ ከምዚ ዘጋጥመና ዶ ኣብ ኤምባሲ ናይ ኩሱ ዘጋጥመና ዶ ኢልኩም ትጽሕፉለይ that's why ድማ ኩሉ ግዜ በታ ሓንቲ ገለ ካብታ ናቱ ጽብቕቲ ዝወሰድኳ እቲ ዝዛረብ ዘሎ ሓቂ እንድሕር ኮይኑ ሓቂ እንተለዎ ምስሉ ቀሊዑ ደይዛረብ እዩ ዝብል ዘሎ ነቶም ከምኡ ትብሉ ዘለኹም ናባኹም የስግር ኣለኹ ተዘረባ ቶም ትገብሩ ድሕሪ ሕጂ መልሲ ድኹም ቀሊዕኩም ተተዛረብኩም ኣይኖም ክብት ክብለኩም ኣዲስ ስለትመላለሱ ክኸብደኩም ይኽእል ይኸውን እዩ በደገን ከምዚ ንዝበለት ንዓ ዝንጥላ ዘሎ ገለመለ እውን ገሪሙኒ ዘሎ ፈሚ ዝበለ እንተበለ ኢትስ ኦኬ ኣነ ለሚድያ ዘለኹ እየ ከም ኣንጻረይ ዝብሉ ወይ እውን ብዛዕባ ይፅሕፉ ውሕዳት ኣይኮኑ ስለዚ ንሱ እውን ሓደ ካብኣቶም ክኸውን ይኽእል እዩ ፋይን ዱ ዮር ቲንግ መን ስራሕካዩ ኣጀንዳኻዩ እንጌራኻዩ ኣቴንሽን ክደሊ ግድን እዩ ኣብ ሶሻል ሚድያ ገለ እንተኢልካዮ ሰብ ከምበልካ ወይ ኮሜንት ክገብረልካ ሶ ዱ ዮር ቲንግ ባይ ዋላ 2-3 ግዜ ብሕጂ ተቐፂልካ ሃቭ ኖ ፕሮብለም ተደጋጋሚ እዚኣ ስለሰለትኩምለይ ዋላ ካልኦት ኣግራብያን ቻነልስ ዝበሃሉ እውን ምኒን ክብሉ ሰሚዐ ኣለኹ ኣይ ራዘር ኖት ቶክ ኣባውት ዳት ብዛዕባ ክዛረብ ኣይደልን ኣብዚ እዋን እዚ على كل حال أما وضعتا لايك مقبارة يترسعو كنبلينا جمنا يوتيوب نقادو وقالنا بلون ديوم زي شمتتونا ذكالنا نقبر لنا حقسكم سبوغ تدي حقسكم دما دحانينا نحلفو أنا إلو معرف سابزي كودي إزاز بالكو عارف سنة إزياغن من البات جيغا خوينا ديل لن تخوينو أي هوب أهلون خونا بيرتران هم كلونا يدلني انت لاغن تنقاها نقبر الله إلي جيريا إلو معرف سابزي كودي thank you very much أبكالي الرغبنا